እዚ አገልግሎት ድምፂ ሰላምና እዩ አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 31 ሓፂር ማዕበል ይፍኖ ሕጂ መንእሰይን ሂወቱን ዝብል መደብ ሒዝና ቀሪብና ኣሎና ሰላም እግዚአብሔር አምላክ መስኩል ለኻትኩም ይኹን ፍቁራትን ፍትዋትን ተኸታተልቲ መደብና ናይ ኣማኒ ሓይሊ እግዚአብሔር ምስኡ ምህላው እዩ እግዚአብሔር ምስኻ ክህሉ ድማ ሓደ ዝጠልቦ ነገር እንታይ እንተደኣልና ብቅዱስ ህይወት ምምላስ ኣነ ቅዱስ እሞ ንስኻትኩም ከዓ ቅዱሳን ኩኑ ኢልና ኣሎ ነዚ ዝምልከት ሓውና ኣገልጋሊ ሰሎሞን ዘዳለዎ መልእኽቲ ካልኣይ ክፋሉን መወዳእታን ድሕሪ መዝሙር ንከታተል ያሶ ሓደ ነገር ይልዎ ነይሩ ንያሪኮ ብምልእታ ኣብ ኢት ካሕሊፈ ይበካልኹ ነገር ግን ኣብ ያሪኮ ዘሎ ኩሉ ሕርሚ ይኹንኩም ኢልዎ ነይሩ ወል ሓደ ነገር ከይትወስዱ ኢልዎ እታ ኸተማ ካብ ዓብዪ ክሳብ ንእሽተያ ኩሉ ጥሪታ ሃብታ ወርቃ ክዳና ኩሉ ነገሩ እታ ኸተማ እቲኣ ሕርሚ እያ እታ ኸተማ ኢልዎ እቲ ዘገርም ነገር ሓደ ካብቶም ደቂ እስራኤል ኣካ ንድበሃል ሰብ ነይሩ እዚ ሰብ እዚ እግዚኣብሔር እንታይ ከም ዝበለ ፅቡቅ ገይሩ ሰሚዑ እዩ ነገር ግን ንቓል እግዚኣብሔር ኣይተኣዘዘን ካብቲ እግዚኣብሔር ካብዛ ኸተማ እዚኣ ሓንቲ ነገር ከይትወስዱ ዝበሎም ነገር ድማ ወሲዱ ኣብ ሰፈሩ ድማ ሓቢእዎ ወሲዱ ኣብ ሰፈሩ ምስ ሓብኦ እዚ ነገር እዚ ከም ዝገበረ ማንም ሰብ ኣይፈለጠን ዘ ኔክስት ደይ እምበኣር ደቂ እስራኤል ናብ ዓይ ድማ ክኸዱ ነይርዎም ዓይ ምስ ያሪኮ ወዳዲርካ ኣዝያ ንእሽተ እያ ያሪኮ ኣብ ዓበይቲ ጎቦታት ዘላ ንኽትዋግኣ ንኽትሕዛ ኣዝያ ኣሸጋሪት ከተማ እያ ነገር ግን እግዚኣብሔር ምስኦም ስለ ዝነበረ ነታ ዓባይን ዕርትን ንምውግኣ ዘይምችእቲ ስፍራን እግዚኣብሔር ብቐሊል እዩ ኣብ ኢድ ደቂ እስራኤል ሕሊፍ ይህብዎም ዓይ ግን ኣብ ለሰ እያ ዘላ ኣብ ጎላጉል እያ ዘላ ሰብዓይ ድማ ኣዝዮም ውሑዳት እዮም ከም ሰብ ያሪኮ ብርቱዓት ሓያላት ተዋጋእቲ ይኮኑን ስለዚ ንእያሱ ዓይ ንእሽተይ ስለ ዝኾነት ኣብ ለሰ ኣብ ጎላጉል ስለ ዘላ እቶም ኣብኣ ዝነብሩ ህዝቢ ድማ ከም ያሪኮ ሓያላትን ብርቱዓትን ስለ ዘይኮኑ እቲ ቅርፂ መሬታ እውን ከም ያሪኮ ኣሸጋሪ ስለ ዘይኮነ ብዘሎ እስራኤል ወፂኡ ኣይድከም ሒደት ሰባት ከይድና ንዋግኣያ ኢሎም እያሱ ባርያ እግዚኣብሄር ድማ ሃራይ ኢልዎም ኣስታት 3,000 ሰብኡት ድማ ተዋጋእቲ ሰብኡት ናብቲ ስፍራ ልኢኹ እቲ ዘገርም ነገር ግና እስራኤል ተሳዒሩ ኣብ ሰፈር እስራኤል ብርቱዕ ነውፂ ብርቱዕ ፍርሃት ብርቱዕ ጭንቀት ኮይኑ እንታይ ይኸውን ከም ዘሎ ይተረድኡን እንታይ ይኸውን ከም ዘሎ ይፈለጡን እያሱ ባርያ እግዚኣብሔር ምስቶም ዓበይቲ ሽማግለታት ምስቶም ዓበይቲ መጋላግልቲ ኮይኑ ኣብ ምድሪ ተደፊኡ ወዲቑ ንእግዚኣብሔር እንታይ ዝኸውን ዘሎ ኢልዎ እቲ ዝሃብካና ቃል ኣበየሎ ኢልዎ ንምንታይ ደኣ ምፂኻና ንምንታይ ደኣ ናብዚ ውፂኻና ስለተዓብስምካ ግዲ ዶ ይብለካን እስራኤል እኮ ገፁ ካብ ጸላቱ መሊሱ እስራኤል እኮ ይሃድም ኣሎ ኢልዎ እግዚኣብሔር ድማ እንታይ ኢልዎ መስለኩም ተስእ ኢልዎ ብገጽካ ይትደፋእ እስራኤል ሓጢኡ ኣሎ ኣብ ሰፈር እስራኤል ሕርሚ ኣሎ ኣብ ማእኸልኩም ሕርሚ እንተልዩ ኣብ ማእኸልኩም በደል እንተልዩ ኣነ ኣብ ማእከል እስራኤል ክኸውን ኣይክእልን እየ ምስ እስራኤል ክወፅእ ኣይክእልን እየ ንጸላእቶም ኣብ ኢዶም ሕሊፈ ክህቦም ኣይክእልን እየ እኳ ደኣ ዝባኖም ናብ ጸላእቶም ይመልሱ ኣብ ቅድሚ ጸላእቶም ድማ ይሰዕሩ ይዋረዱ ኢሉ እግዚኣብሔር እቲ ምስጢር ምስ ገለጸሉ እያሱ ዕጭ እንዳገበረ ናብ ኣካን በፂሑ ንኣካን ድማ ንምንታይ ተጨንቐና ንምንታይ ተሸግረና ኣለኻ ወደየ ንኣምላኽ ኣቦኻ ክብሮ ተናዘዘሉ ምስ በሎ ወ ካብቲ እግዚኣብሔር ሕሩም እዩ ዝበሎ
ወርቅን ብሩርን ካቦትን ወሲደ ሓቢ የቐሚጠ የለኹ ኢሉ ኣሕዋተይ ናይ ህዝቢ ኣምላኽ ሓይሊ ናይ ህዝቢ ኣምላኽ ብርትዐ እግዚኣብሄር በዕሊ እዩ ብቕልፅምና ብሓይልና ንስዕሮ ደው ንብሎ ንገብሮ ወላ ሓንቲ ነገር የለን ዝገርመኩም ደቂ እስራኤል ንያሪኮ ክስዕርዋ ዝኽኣሉ ሕሰብዎ ያሪኮ ኣብዘይ ምቹእ ስፍራ እያ ደላ ኣብ በሪኽ ቦታ እያ ዘላ ዕርቲ ከተማ እያ ኣዝያ ፅንዕቲ ከተማ እያ ኣብኣ ዘለዉ ኣብኣ ዝነብሩ ህዝቢ ኣዝዮም ተዋጋእትን ብርቱዓትን እዩ ሓደ ተቕርፂ መሬት ሕግዞም እዩ ካልኣይ ዓሪዶምማ እዮም ነዲቆምማ እዮም ብኩሉ ቦታ ሳልሳይ ኣብ ውሽጣ ዘለዉ ብርቱዓትን ሓያላትን ተዋጋእት እዮም ንዖም ከጥቅዖም ንዖም ክዋግኦም ዝመፅስ ብቁልቁል ይድመፆም ዘሎ ኖርማሊ እምኒ ደርብዮም ኖርማሊ ሽኻል ደርብዮም ኩናት ደርብዮም ቀስቲ ደርብዮም ክቐትልዎ ይኽእሉ እዩ ዓይ ግን ከም ይኮነትን ዘላ ዓይ እኮ ኣብ ጓላጉል እያ ደላ ኣብ ለሳ እያ ዘላ እሞ ከዓ ሒደት ህዝቢ እዮም ደለዋ ተዋጋእትን ሓያላትን ድማ ኣይኮኑን ስለምንታይ ደኣ እሞ ርኢኹም ለካ ንያሪኮ ደቂ እስራኤል ብሓይሎም ኣይኮኑን መናድቓ ኣፍሪሶም ወሪሶማ ያሪኮ መናድቓ ሃደሽደሽ ኢሉ ክፈርስ ዝገበረ ንንጉሳን ንተዋጋእታን ኣብኣ ዘሎ ኩሉ ነገርን ኣሕሊፉ ዝሃቦም እግዚኣብሄር ኣምላኽ ጎይታ ሰራዊት እዩ ንዓይ እውን ልክዕ ኸምኡ ንደቂ እስራኤል ኣብ ኢዶም ኣሕሊፉ ክህቦም ዝኽእል እግዚኣብሄር እዩ ጸላኢና ክንዲ ዝዓበየ ይዕበ ብሓይልና ወላ ሓንቲ ክንገብር ኣይንክእል ኣምላኽ ኣብ ማእኸልና ክብሩ ሓይሉ ምድሓኑ ፈውሲ ተኣምራቱ ክገልጽ እንተደኣ ኮይኑ ናይ እግዚኣብሔር ሓይልን ክብርን ኣብ ህይወትና ክንለማመድ እንተደኣ ኮይንና ቅድስና ኣዝዩ ወሳኒ እዩ ቅድስና እንታይ ማለት እዩ እንተደኣ ኢልና ንሓደ ነገር ምፍላይ ማለት እዩ ቅድስና እግዚኣብሔር ቅዱስ ኣምላኽ እዩ ክንብልን ከለና እግዚኣብሔር ፍሉይ ኣምላኽ ዝመስሎ ዝወዳደሮ ዘይብሉ ኣዝዩ ዝተፈለየ ኣምላኽ ማለት እዩ ስለዚ እግዚኣብሔር ኣምላኽ ድማ ንዓና ተቐደሱ ኢሉና ኣሎ ከምቲ እግዚኣብሔር ንደቂ እስራኤል ብሙሴ ገይሩ ኣብ ዘዳግም ምዕራፍ 23 ቁጥሪ 14 ብዘሎ ሰፈርኩም ቅዱስ ይኹን ድብሎም ዘሎ ኣብ ሓድሽ ኪዳን ድማ ንዓና ብኣፍ ጴጥሮስ ገይሩ ኣነ ቅዱሳን እሞ ንስኻትኩም ድማ ቅዱሳን ኩኑ ኢሉና ኣሎ ስለዚ ምቕዳስ ናይ ሰባት ድልት ምቕዳስ ናይ ሰባት ሓሳብን ምርዳእን ዘይኮነ ናይ እግዚኣብሔር ትእዛዝ እዩ እግዚኣብሔር ኣምላኽ ባዕሉ እዩ ኣነ ቅዱስ እየ እሞ ንስኻትኩም ድማ እንታይ ኩን ኢሉና ቅዱሳን ኩን ስለዚ ቅድስና ብክልተ ሸነኽ ክንርድኦ ንኽእል ኢና ሓደ ካብ ዓለም ምውፃእ ምፍላይ ምቕዳስ ክኸውን እንከሎ እቲ ሓደ ድማ ዓለማውነት ካብ ውሽጢኻ ምውፃእ ብዝብል ክልተ ነፀብራቓዊ ሓሳብ ክንርድኦ ክንክእል ኣለና መፅሓፍ ቅዱስ ብክርስቶስ የሱስ ከም ዝተቐደስና ይነግረና እዩ እንታይ ማለት እዩ በቲ ኣምላኽ ብወዱ ብየሱስ ክርስቶስ ዝገበሮ ዝሰርሖ ናይ መስቀል ስራሕ ሓንሳብን ንሓዋሩን ንዘለኣለምን ቀዲሱና እዩ ኣብ ቀዳማይ መልእኽቲ ቆሮንቶስ ምዕራፍ 6 ቁጥሪ 11 እውን ከምኡ ይብለና እዩ ብዙሕ ሓጢኣታት ይጠቅስ እሞ ገሌኻትኩም ከምዚ ነርኩም ኢኹም ይብለና እዩ ነገር ግን ሕጂ ተቐዲስኩም ጸዲቅኩም ድሕንኩም ኢኹም ይብለና እዩ እዚ ሓደ ሸነኹ ኮይኑ ብኣንጻሩ ድማ ጳውሎስ ንሰብ ቆሮንቶስ እውን ካልኣይ መልእኽቲ ቆሮንቶስ ምዕራፍ 6 ካብ ቁጥሪ 14 ክሳብ ቁጥሪ 18 ከምኡ ኢልዎም ኣሎ ምስቶም ዘይኣምኑ ኣብ ሓደ ዓርዑት ኣይትጸመዱ ማለት ንጽድቅን ሓጢኣትን እንታይ ኣራኺብዎ ወይስ ንብርሃን ምስ ጸልማት እንታይ ሕብረት ኣለዎ ክርስቶስ ምስ ቢልያል እንታይ ምስምማዕ ኣለዎ ወይስ ንኣማኒ ምስ ዘይኣማኒ እንታይ ግድ ኣለዎ ንመቕደስ ኣምላኽ ከም ምስጣዖታት እንታይ ስምማዕ ኣለዎ ኣምላኽ ኣብኣታቶም ክነብር ኣብኣታቶም እውን ክመላለስ እየ ኣነ ኣምላኾም ክኸውን እየ ንሳቶም እውን ህዝበይ ክኾኑ እዮም ከም ዝበለ ንሕና ቤት መቕደስ እያው ኣምላኽ ኢና ስለዚ ካብ ማእከሎም ውፁን ተፈለዩን ርኹስ ኣይትተንክዩ ኣነ እውን ክቕበለኩም እየ ይብል እግዚኣብሄር ኣቦ ድማ ክኾነኩም ንስኻትኩም እውን ኣወዳትን ኣዋልድን ክትኮኑን ኢኹም ይኽብል እቲ ኩሉ ዝከኣለ ጎይታ ይብል እምበኣርስከ ኣቶም ፍቑራተይ እዚ ተስፋታት እዚ ካብ ዝህልወና ብፍርሃት ኣምላኽ ቅድስና እናመልአና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ ይብል ጳውሎስ ኣብዛ ሓሳብ እዚ ንሰብ ቆሮንቶስ እንታይ እዩ ዝብሎም ዘሎ ምስቶም ዘይኣምኑ እዚ ብዙሕ ግዜ ምስ መርዓ ተተኣሳሲሩ ኣማንን ምስ ዘይኣማንን ምስ ምምርዓው ተተኣሳሲሩ ይስበኽ ይንገረና እዩ እቲ ሓሳብ ግን ጳውሎስ ብዛዕባ መርዓ ጥራይ ኣይኮነን ትዛረብ ዘሎ እዚ እወ ንመርዓ እውን ይትንክፍ እዩ ብዓብኡ ግን ኣብቲ ማሕበራዊ ህይወት ኣብቲ ናብራና ቅዱሳን ከመዮም ኣብ ማእኸል እቲ ዝነብርዎ ሕብረተሰብ ኣብ ማእኸል እቲ ንሳቶም ዝመላለስሉ ዘለዉ ህዝቢ ከመይ ኢሎም ክነብሩ ከመይ ኢሎም ክመላለሱ ከም ዘለዎም ደረት ከም ዘሎ ልክዕ ከም ዘሎ መስመር ከም ዘሎ ክፈልጡ ከም ዘለዎም እዩ ዝነግሮም ዘሎ ምክንያቱ ጳውሎስ ኣቐዲሙ
ኣብቲ ምዕራፍ ሓደ ኣብ ማእኸልኩም ሰይተብኡ ዘእተወ ሰብ ኣሎ። በዚ ነገር እዚ ድማ መብዛሕትኹም ተነፊሕኹም ኰሪዕኹም ስቕኢልኩም ኣለኹም። ነዚ ነገር እዚ ክትፍንፍንዎ ክትጽየፍዎ ዝግባኣኩም። እዚ ነገር እዚ ካብ ማእኸልኩም ኣውፅዎ ኢልዎም። ኣብ ውሽዑ እንታይ ኢልዎም ጳውሎስ ውርድ ኢሉ ኣነሲ ምስ ሓደ ሓው ዝበሃል እሞ ኣመንዝራ፣ ሓው ዝበሃል ሰራቒ፣ ሓው ዝበሃል ኣብ ናይ ሓጢኣት ልምምድ ዝነብር ሰብ ምስኡ ሕብረት ኣይትግበሩ፣ ምስኡ እንጌር ኣይትብልዑ፣ ምስኡ ሰላም ኣይትበሃሃሉ እየ ኢለኩም እምበር ምስቶም ኣብ ዓለም ዘለዎ ኣይኮንኩን ኢልዎም ስለ ዝነበረ ሰብ ቆሮንጦስ ድማ ነዚ ናይ ሃዋርያ ጳውሎስ መልእኽቲ ብጌጋ ተረዲኦም ኦ እምበኣር ንሕና ርእስና ክንፈልጥ ዘለና ካብቶም ሕዋት ኮይኖም ከምዚ ዓይነት ሓጢኣት ዝገብሩ ሰባት ኣይኮነን ብምባል እንታይ ክገብሩ ጀሚሮም? ምስቶም ዓለማውያን ሕብረት ክገብሩ ጀሚሮም። ስለዚ ሃዋርያ ጳውሎስ እንታይ ብሎም ኣሎ? ብዚ ኖ እዩ እወ ሕብረት ክትገብሩ ትኽእሉ ኢኹም፣ እወ ግን ላይን ድማ ኣሎ፣ መስመር ድማ ኣሎ። ካብቲ ርኹስ ዘበለ ነገር፣ ካብቲ ኣምላኽ ዘይከብረሉ ዘበለ ነገር ክትወፁም ክትፍለዩን ኣለኩም ኢልዎም ማለት እዩ። ስለዚ እንታይ እዩ ድብለና ዘሎ ናይ እግዚኣብሔር ቃል እንተዳ ኢልና ናይ ኣመንቲ ሓይሊ፣ ናይ ቤተ ክርስቲያን ሓይሊ፣ ናይ ቅዱሳን ሓይሊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ህልውና ኣብ ማእኸልና ምህላው እዩ። እግዚኣብሔር ድማ ማእኸልና ክህልው፣ እግዚኣብሔር ድማ ማእኸልና ክኸውን ዝጠልቦ ነገር ኣለዎ። ኣብ ዕብራውያን እውን ከምኡ ኢሉና ኣሎ፣ ብዘይ ቅድስና ሓደ እኳ ንኣምላኽ ዝርዮ የሎን ኢሉና ኣሎ። እንታይ ማለት እዩ? ቅድስና ክዓዝዝ እንከሎ፣ ፍርሃት ኣምላኽ ኣብ ማእኸልና ክዓዝዝ እንከሎ፣ እግዚኣብሔር ምርኣይ ይዓዝዝ፣ እግዚኣብሔር ምርኣይ ይበዝሕ። ሰባት ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ኣብ ማእኸልና ክርዩ ይኽእሉ። ኣብ ማእኸልና ምድሓን፣ ኣብ ማእኸልና ፈውሲ፣ ኣብ ማእኸልና ምንጋፍ፣ ኣብ ማእኸልና ምፅንና፣ ኣብ ማእኸልና ምብርታዕ፣ ኣብ ማእኸልና ምስፋሕ ሲምፕሊ ይኸውን። ንምንታይ? እግዚኣብሔር ኣብ ማእኸልና ስለ ዝኸውን፣ ሓይሊ ኣምላኽ ክብሪ ኣምላኽ ኣብ ማእኸልና ስለ ዝኸውን። ነገር ግን ቅድስና ኣብዘይ ዓዘዘሉ ስፍራ፣ ቅድስና ኣብዘይ በዝሐሉ ስፍራ ናይ እግዚኣብሔር ሓይሊ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ክብሪ ክንርኢ ኣይንኽእል ኢና። ስለዚ ከምቲ ሙሴ ንደቂ እስራኤል ኣብቲ ናይ መወዳእታ ናይ ኣገልግሎቱ ዘመን ድበሎም እግዚኣብሔር ኣምላኽኩም ከድሕነኩምን ንጸላኢኹም ኣብ ኢድኩም ኣሕሊፉ ክህበኩምን ብማእኸል ሰፈርኩም ክሓልፍ ክመጽ እዩ፣ ኣብ ሰፈርኩም ክመላለስ እዩ፣ ኣብ ሰፈርኩም ክኸውን እዩ። ስለዚ ንሱ ዘይፈትዎ ነገር፣ ንሱ ዘይደልዮ ነገር፣ ነውሪ ነገር ከይርከብ እሞ ካብ ማእኸልኩም ምእንቲ ከይፍለ፣ ካብ ማእኸልኩም ምእንቲ ከይእለ ብዘለዎ ሰፈርኩም እንታይ ይኹን ኢሉ ቅዱስ ይኹን ኢሉ ለሙ እውን ናይ እግዚኣብሔር ምድሓን፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ስም ገኒኑ ተፈርሂቡ ከቢሩ ክንሪኦ ንደሊ እንተደኣ ኮይንና፣ ምድሓን ኣምላኽ ክዓዝዝ ንደሊ እንተደኣ ኮይንና፣ ኢድ እግዚኣብሔር ኣብ ሂወትና ክትንቀሳቐስ ንደሊ እንተደኣ ኮይንና፣ ሰባት ናብ ቤት እግዚኣብሔር መፂኦም ክትጸናንዑ፣ ሰባት ናብ ቤት እግዚኣብሔር መፂኦም ክፍወሱ ክብርትዑ ክሕይሉ፣ ምድሓን ነብሳት ክዓዝዝ ክሰፍሕ ንደሊ እንተደኣ ኮይንና፣ እዚ ኩሉ ክገብሮ ዝኽእል መንፈስ እግዚኣብሔር ባዕሉ ጥራይ እዩ። እግዚኣብሔር ንሰብ እንተዘየጸናኒዕዎ ሰብ ከጸናንዖ ኣይክእልኒ። ንሰብ ትፍውሶ ኢድ እግዚኣብሔር እያ። ካብ ማእሰርቲ ትፈትሖ ኢድ እግዚኣብሔር እያ። ኢድ እግዚኣብሔር እምበኣር ኣብ ማእኸልና ኮይና ክትዓይ እንተደኣ ኮይና ሎሚ ቅድስና የድሊ፣ ሎሚ ክንፍለ የድልየና ኣሎ፣ ሎሚ ናብ እግዚኣብሔር ክንፍለ የድልየና ኣሎ፣ ናብ እግዚኣብሔር ክንቀርብ፣ ናብ እግዚኣብሔር ክንጠብቕ የድልየና ኣሎ። ከምቲ ዓንተ ወይ ዝበልክኹም ምውፃእን ካብ ዓለም ትወፅእ ዓለማውነት ድማ ካብ ውሽጢኻ ተውፅእ። እቲ ቀዳማይ ስቴፕ ካብ ዓለም ኢኻ ትወፅእ፣ ብክርስቶስ የሱስ ካብ ዓለም ወፂና፣ እቲ ካልኣይ ስቴፕ ድማ ዓለማውነት ካብ ውሽጢኻ ምውፃእ እዩ። ደቂ እስራኤል ብመሪሕነት ሙሴ ብዘደንቕን ዘገርምን ናይ እግዚኣብሔር ክብሪ ካብ ግብፂ ወፂኦም ኣብቲ 40 ዓመት ድማ እንታይ እዮም ትገብሩ ነይሮም ተባኢልና ዓለማውነት ኣምላኽ ዘይከብረሉ ነገር ከዓ እንዳራገፉ ክዱ ነይሮም። እንዳወፅኻ ትኸይድ፣ እንዳተፈለኻ ትኸይድ፣ ኣብኡ ድማ ናይ እግዚኣብሔር ሓይልን ናይ እግዚኣብሔር ክብርን ይግለጽ ማለት እዩ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ክንጽሊ ኢና። ጎይታ ስለ ቓልካ ነመስግነካ። እግዚኣብሔር ኣምላኸይ ኣነን ይሕዋተይን ኣብ ሽወትና ምድሓንካን ሓይልኻን ክብርኻን ክንርኢ ምእንቲ ሎማዓንቲ እግዚኣብሔር ኣምላኸይ ካብ ኩሉ ንስኻ ዘይትደልዮን ዘይትፈትዎን ዘይትኸብረሉን ነገር ምቕዳስ ምውፃእ ክኾነልና ናባኻ ጸሊና ኣለና። እግዚኣብሔር ኣምላኸይ ብምውፃእና ድማ ናትካ ሓይሊ፣ ናትካ ክብሪ፣ ናትካ ፈውሲ፣ ናትካ ምድሓን ስለ ዝዓዘልና ተመስገን። ስለ ኩሉ ነገር ክብሪ ንዓኻ ይኹን። ኣሜን።
ትዕቡ ኸዓ እቲ ብተኸታታሊ ዝቐርብ ምርዳእ ፍቓድ ኣምላኽ ዝብር ትምህርቲ እንሆ። ሰላም እግዚአብሔር አምላክ መስኩል ለኻትኩም ይኹን ፍቁራትን ፍትዋትን ተኻታተልቲ መደብና ለሙን እቲ ብተኻታታሊ እንሪኦ ዘለና ምርዳእ ፍቓድ አምላኽ ዝብል ትምህርቲ ንዑና ክንቅጽሎ ኣብ ዝሓለፈ ግዜ ኣብ ትሕቲ እዚ ምርዳእ ፍቓድ አምላኽ ዝብል ኩሉ ሰብ ክርድኦን ክግንዘቦን ዘለዎ ሓቅታት ብዛዕባ ሓጢኣት ዝብል ሓሳብ ኣልዒልና ነርና። ንሱ ድማ ሓጢኣት ኣዋናዋኒ ኣስዳዒ ፈታኒ ምዃኑ፣ ብባህርኡ ሓጢኣት ናይ ምልምማድን ልምዲ ናይ ምዃንን ናይ ምድግጋምን ባህሪ ከም ዘለዎ፣ ድሕሪ ሓጢኣት ካ ኩሉ ግዜ ዝድርኽ ሓይሊ ከም ዘሎ፣ እንደገና ሓጢኣት ምስ ገበርካውን ዝወቕሰካ ነገራት ከም ዘሎ፣ ኣብ መወዳእታ ኸ ዓስቢ ሓጢኣት ሞት ምዃኑ ዘርዚርና ርኢና ነርና። ሎሚ ድማ መቐፀልቱ ሰባት ስለምንታዮም ሓጢኣት ዝገብሩ ዝብል ሕቶ ክንምልስ ኢና። ሓደ ካብቲ ቀንዲ ሰባት ናብ ሓጢኣት ዝወድቅሉ ካብ ፅልዋ መዘና ምትላል ናይ ሰይጣን እዩ። ሰይጣን መንፈስ እዩ። ኣብ መንፈሳዊ ዓለም ከዓ ዓብ ፅልዋ ዘሕድር እዩ። ንሰባት ክድርኽን ከደናግርን ዝኽእል ሓይሊ ኸዓ ኣለዎ እዩ። ብቐንዱ ኸዓ መጽሓፍ ቅዱስ ሓሳዊ ኣባሓሶት ኢልዎ ኣሎ። ስለዚ ሓቂ ንዘይኮነ ሓቂ እናምሰለ ብምቕራብ ወይ ከዓ ንጥማዕ ሓቂ ኣብ ውሽጡ ገዚፍ ሓሶት ገይሩ እዩ ንሰባት ዘታልሎም። እቲ ምድራኽ ዝብል ሓሳባት ጽቡቕ ዝመስል ግዜያዊ ባህታ ዝፈጥር ዘብህግ ነገራት ብምቕራብ ኣብ ኣእምሮ ጽልዋ ብምሕዳር ናብ ሓጢኣት ክወድቁ ዝገብር እዩ። ሳምሶም እግዚኣብሔር ኣምላኽ ዝጥቀመሉ ሰብ እዩ ነይሩ። ግና ልቡ ብደሊላ ስለ እተማረኸ ምስጢር ሓይሉ ስለ ዝገለጸላ ንጸላእቱ ኣሕሊፋ ክሳብ እትህቦ ጸጉሩ ምስላፀየቶ ክሳብ ከም ተራ ሰብ ከም ዝኸውን ፈጺሙ ኣይፈለጠን ነበረ። ሰይጣን ንሄዋን ከስሕታ እንከሎ ካብዚኣ ምስ እትበልዑ ኣዒንትኹም ከም ዝኽፈታ ከም ኣምላኽ ድማ ከም እትኾኑ ዝብል መስድዒ ቃል እቲ ከፊላዊ ሓቂ ገይሩ እዩ ኣስሒትዋ። ጳውሎስ ነዚ ፈሊጡ ዲያብሎስ ከይብለፀልናስ ውዲቱ ኣይንስሕቶን ኢና ኢልና ኣሎ። ከምቲ ጸላኢ ነቒሕካ እንተደኣ ዘይሓልኻዮን እንተደኣ ዘይተጠንቂዕካሉን ከጥቅዓካ ዝኽእል ሰይጣን ድማ ኩሉ እዋን ከጥቅዓናን ከስዳዓናን ከታለናን ህርድግ ምስ በለ እዩ። ንሕና ግና ንቑሓት ኩሉ ግዜ ናብ ኣምላኽ እንቐርብ ፍቓዱ እነለሊ ምስ እንኸውን ፈጺምና ኣይክንድህለሉን ኢና። ኣና ፍራ ቆቓሕ ዘይፈልጥቲ ኣይሃዳናይን ከም ዝበሃል ውዲት ናይ ሰይጣን ዘይፈልጥካ ኣይ ክርስቲያንን እዩ። ከመይ ኣብ ክርስትና ሓደ ጸላኢ እዩ ዘለና፣ ንሱ ኸዓ ሰይጣን። ስለዚ ጳውሎስ ኣብ ኤፌሶን 6:1 ኢሉና ዘሎ ኸዓ እቲ ቕልስና ምስ ሕልቅነትን ምስ ናይ ጸልማት ገዛእትን ምስ መናፍስቲ እከይ ናብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋሙ ምእንቲ ክትክሉስ ብዘሎ ኣጽዋር ኣምላኽ ልበሱ ኢሉ ሚዒድና ኣሎ። እቶም ንጸላኢ እንምክተሎም ኣጽዋር ከዓ ሓዋቁ ልብና ብሓቂ ምዕጣቕ፣ ዝርዒ ጽድቂ ናይ ወንጌል ምልባስ፣ ዋልታ እምነት ናይ ምድሓን ቁራዕ ርእሲ ምግባር፣ መንፈሳዊ ሰይፊ ቃል ኣምላኽ መሓዝ ምዃኖም ኣብቲ ምዕራፍ ገሊጸልና ኣሎ። ካልእ ብምትኽታኽ ናይ ሰይጣን ወይ ከዓ ብሰይጣን ተደሪኹ ብሕርቃን ናብ ገበን ክዳፋፋእ ዝኽእል ሰብ እውን ኣሎ እዩ። መጽሓፍ ቅዱስ ካብተን ወርቃውያን ትእዛዛታት ዝበሃላ ሓንቲ እታ ኣይተቕተል እትብል እያ። ኣብ ሓድሽ ኪዳን ከዓ እቲ ንሓዊ ዝጸልእ ንሱ ቀታል ነፍሲ እዩ ኢልና ኣሎ። ሰባት ናብቲ ዘይመንፈሳውን ዘይስነ ምግባራውን ነገራት ክኣት ዝገብሮም ብገለ ተግባር ተደሪኾም ተደፋፊኦም ወይ ከዓ ተተኽቲኾም ምግታእ ርእሶም ስለ ዝስእኑ ብሕርቃን ኣብ ሓጺር ውሳኔ ስለ ዝወድቁ እዮም። ኩሉ ግዜ ሓሪእካ እትውስኖ ሰኺርካ እትዛረቦን ኩሉ ኣለታዊ ጉድኣት እዩ ዘለዎ። ማይ ሰቲኻ ሃዲእካ ካብ ሕርቃን ምስ ዝሓልካ እትውስኖኻ ዝሓሸን ዝበለፀን እዩ ዝኸውን። መጽሓፍ ቅዱስ ግና መንፈስ ገዛኢ ኣብ ልዕሊኻ እንተተላዕለ ትዕግስቲ ንዓባ ኣበሳ ተህዲኣ እሞ ስፍራኻ ኣይትሕደግ ኢልና ኣሎ መክብብ 4:20። ጳውሎስ እውን ንሰብ ቆሎሴ ከም ኣመንቲ ወይ ከዓ ከም ቅዱሳን ከም ልብሲ ክለብስዎ ዘለዎም መንፈሳዊ ባህርያት ክጠቕሰሎም እንከሎ እምበኣርሲ ከም ሕርያት ኣምላኽን ከም ቅዱሳንን ፍቑራትን ኮንኩም ምሕረት ልቢ፣ ልውሃት፣ ትሕትና፣ ዓቕሊ፣ ትዕግስቲ ልበሱ ኢልዎም ኣሎ። ቆሎሴ ምዕራፍ 3:12። ካልእ ሰባት ኣብ ሓጢኣት ዝወድቅሉ በቲ ዘጋጠሞም ፈተና ስለ ዝሰዓር እዩ። ኣብዛ ሓጢኣት ከም ቃንጥሻ እናሓደረ ዝዕምብበላ ምድሪ ስለ ዘሎና ኩሉ እዋን ፈተና ኣብ ዙርያና እዩ። እቲ ፈታኒ ኸዓ ብዓለምን ብዓለማውነትን ክፍትነና፣ ብትምኒትን ድልየት ስጋን ብሃብትን ክብረትን ክፍትነና ግድነት እዩ። ነቲ ፈተና ከመይ ጌርና ንስዕሮ ግና ንኣና እተሓድገ እዩ። ዳዊት ኣብ ሰገነት ክዘናጋዕ ምስ ደየበ ንባት ሴባ ክትሕፀብ ርእዋ ፈተዋ ተሳሒቡ ኸዓ ኣብ ውድቀት በጽሐ። ዮሴፍ ግና ብሰይቲ ጎይትኡ ተገቲቱ ኣብ ፈተና ተሳሒቡ እምቢ ንሓጢኣት ኢሉ ክዳኑ ሓዲግላ ሃደመ ይብለና። ዴማስ ብምብልጭላጭ ከተማ ድማ
ደማስቆ በዓለማውነት ሀብት ክብረት ተሳሒቡ ተፈቲኑ ወዲቁ ንክርስቶስ ከዓ ገዲፍዎ ናብ ዓለም ከይዱ ጳውሎስ ግና እቲ ስምዖን ጠንቋሊ ገንዘብ ኣምፅኡ እቲ ኣባኻ ዘሎ ሓይሊ ኣባይ ክህሉ ኢሉ ንመንፈሳዊ ውህበት ብገንዘብ ክገዝኦ ፈቲኑ ጳውሎስ ግና ነፂግዎ ንእማነት ሰራዊ በዓል ስልጣን ናብ ኤልያስ መፂኡ ካብ ለምፁ ምስ ሓወየ እንሆ ሕጅስ ብጀካ ኣብ እስራኤል ኣብ ብዘላ ምድሪ ኣምላኽ ከምዘየለ ፈለጥኩ ሕጂ ከዓ በጃኻ ካብ ግልያኻ ገፀ በረኸት ተቐበል በሎ ኤልያስ ግና እቲ ኣብ ቅድሚኡ ደው ኢለ ዘለኹ ህያው እግዚኣብሄር እዩ ከይቀበለካ በሎ ገሓዚ ግልያ ኤልያስ ግና ብስም ኤልያስ ሓስዩ ካብ ንእማን ንብረት ክቕበል ብንብረት እዚ ዓለም እዚኣ ተታለለ እግዚኣብሄር ከዓ ብለምፂ ወቕዖ ስለዚ ኩሉ እዋን ፈተና ኣብ ዙርያና እዩ ዘሎ ኣብ ያቆብ 1:12 ግና ተፈቲኑ ምስ ወፀ እቲ እግዚኣብሄር ነቶም ዘፍቀሮም ዘተስፈዎ ኣኽሊል ህወት ክቕበል እዩ እሞ እቲ ብፈተና ዝዕገዝ ሰብኣይ ብፅዩ ኢልና ኣሎ ካልእ ከዓ ብሓጢኣት ስለ ዝዕንቀሩ ወይ ድማ ስለ ዝእሰሩ እዮም ሓጢኣት ዝገብሩ ኣብ ዓሳ ዝርከበሉ ወሓዚ ዓሳ ንምሓዝ ኣንቃሪቦ ጌርካ ንእሽተይ ዝብላዕ ኣብታ ጫፍ ትገብረላ እሞ ናብቲ ማይ ትድርብዮ እቲ ዓሳ ነቲ ምግቢ ክበልዕ ኢሉ ምስ መፀ በቲ ኣንቃሪቦ ይተሓዝ ከምልጥ ከዓ ኣይክእልን ልክዕ ድማ ከምኡ ሰይጣን ገለ ዘዋናውን ዘብህግ ነገራት የቕርበልካ እሞ ነቲ ብድሕሪ ዘሎ ኣንቃሪቦ ስለ ዘይትርዮ ናብ ሓጢኣት ትወድቕ ካብኡ ከዓ ክትወፅእ ኣብ ዘይትኽእለሉ ማእሰርቲ ትቕፈድ ሰባት ብወልፊ ብኣመል ዝእሰሩ መጀመርታ ብኣንቃሪቦ ናይ ዓርከ መሓዛይ እንታ ያለዎ ዘይትፍትኖ እናተባህሉ እዮም ዝኣትውዎ ድሓር ግና ኣብ ክወፅዎ ዘይክእሉ ማእሰርቲ ይወድቁ ኣብ ቀዳማይ ቆሮንጦስ 6:12 ኩሉ ተፈቒድለይ ግና ኸ ኩሉ ኣይጠቕመንን እዩ ኩሉ ተፈቒድለይ ኣነ ግና ሓደ ነገር እኳ ክመልከኒ ኣይሓድጎን እየ ኢልና ኣሎ ዝኾነ ዓይነት ሓጢኣት ንሰብ ክመልኽ እንተ ደኣ ኮይኑ ብሓንሳብ ወይ ከዓ ቀልጢፉ ኣይኮነን እንታይ ደኣ እናመቀረካ ወይ ከዓ እናሰሓበካ መጀመርታ ተታሊልካ ምስ ገበርካዮ ክደጋገም ምስ ጀመረ ልምዲ ይኾነካ እሞ ክትገድፎ ኣብ ዘይትኽእል ማእሰርቲ ከዓ የውደቐካ ስለዚ ብናይ ሰይጣን ፈተና ከይንእሰር ጥራይ ዘይኮነስ ከይንዕንቀር እውን ምጥንቃቅ ከድልየና እዩ ካልእ እውን እቲ ኣብ ውሽጢ ስጋ ሰብ ዝፍጠር ድሌት ግዜያዊ ባህታ ስለ ዝህብ እዩ ሰባት ናብ ሓጢኣት ዝህንደዱ ሰብ ናብ ዝሙት ክወድቕ እንከሎ ንገዛእ ርእሱ ክመልከሉ ኣብ ዘይክእል ደረጃ እንተ ደኣ ወሪዱ እቲ ግዜያዊ ባህታ እምበር እቲ ሳዕቤኑ ፈፂሙ ኣይረኣየን እዩ ካብቲ ገዚፍ ባህታ እቲ ገዚፍ ስምብራት ወይ ከዓ ሳዕቤን ዝተራእዮ ሰብ ካብ ሓጢኣት ክሃድም እምቢ ንዓለም እምቢ ንሰይጣን እምቢ ንስጋ ክብል ኣይፅገምን እዩ ከመይ ሳዕቤኑ ስለ ዝረኣዮ እቲ ድሒሩ ዝኽሰት ሳዕቤን እንተ ደኣ ዘይተረኣየካ ግና ንስኻ ከም ኣብ ጥቓ ፀድፊ ዘሎ ሰብ ኣብ ቀረባኻ እትኸውን ካብቲ ካብ ንዓመታ ደርሆ ለብዘመን እንቋቑሖ ዝበሃል ምስለ ኣቦታት ካብ ብትዕግስቲ ርእስኻ ብንፅህና ሓሊኻ ነቲ ኣምላኽ ዘርከበካ በረኸት ምምዕዳው በቲ ግዜያዊ ረብሓ ጥራይ ተጠቢርካ ርእስኻ ንሕሱር ኣሕሊፍካ ምሃብ ኣዝዩ ዝኸፍአ ነገር እዩ እዚ ከዓ ከም ዕሽነት እዩ ዝቁፀር ብሓጢኣት ምውዛይ ምፅዋት ዕሽነት እዩ ከመይ ዓሻ እቲ ዝመፅእ ሳዕቤን ኣይርዮን ነገራት ፈፂሙ ከም መዛዝን ኣይክእልን እዩ ኩሉ ነገር ከም ኣብ ቀረባ ዘሎ ጥራይ ዝረኣዮ ዕውር እዩ ዝኸውን እቲ ብድሕሪኡ ዝርከብ በረኸት ወይ ከዓ ክሳራ ፈፂሙ ኣይረኣየን እዩ ኣብ ታሪክ ሓደ እቲ መንግስቲ እስራኤል ኣብ ክልተ እተመቕለትሉ ዕሽነት ረብዓም እዩ ነይሩ ድሕሪ ሞት ሰሎሞን እስራኤላውያን ተኣኪቦም ኣቦኻ መግዛእቲ ኣኽቢድልና እዩ እሞ ንስኻ ኸዓ እንታይ ኣቕሊልናልካ ክንግዝኣካ ኢና ምስ በልዎ ምኽሪ እቶም ዓበይቲ መዓይቲ ኣቦኡ ገዲፉ ምኽሪ እቶም መዛኑ ሰሚዑ ኣዝዩ ከም ዝጭክነሎም ከም ዘኽብደሎም ምስ ነገሮም እቶም 10 ነገድ ተፈልዮም ናይ ገዛእ ርእሶም መንግስቲ ከም ዘቐሙ ታሪክ ይነግረና ዕሽነት ረብዓም ኣብ ቀዳማይ ነገስቲ ምዕራፍ 12 ዘሎ ንግስነት ክስእን ገይርዎ እዩ ምስትውዓል ዘይብሉ ሰብ ከንቲ እዩ ከመይ ብዕሽነት ኣብ ከቢድ ክሳራ ስለ ዝወድቕ ብቐንዱ ኸ ዓሻ ብልቡ እግዚኣብሄር የለን ይብል ብምባል ኣብ እግዚኣብሄር ዘይምውካልን ዘይምእማንን ዕሽነት ምዃኑ ብንጹር ገሊጽልና ኣሎ ሰብ ናይ ምውሳን ዓቕሙ እንተ ደኣ ደኺሙ ንሓጢኣት እምቢ ክብል ወይ ከዓ ክኣቢ ኣዝዩ ዝጽገም እንተስ ንሓጢኣት ርእሱ ኣሕሊፉ ክህብ እንተስ ብቕድስና ክነብር እቲ መንቀሊ ኣውሳ እየ ዘሎ ምሕላን ወይ ከዓ ምውሳን ኣዝዩ ኣገዳሲ እዩ ዳንኤል ኣብ ምርኮ ኣብ ባቢሎን እናሃለወ ኣብ ቤት ንጉስ እናተቐመጠ በቲ ብልዒ ንጉስ በቲ ዝስተ ወይንን ከይረክስ ሓለነ ይብለና ዳንኤል ምዕራፍ 1:8 እዚ ውሳኔ ንዳንኤል ቀሊል ከይከውን ይኽእል እዩ ግና ምእንቲ ህይወቱ ብንጽህና ክሕሉ ኣብ ውሳኔኡ ክጸንዕ ነይርዎ ሙሴ ኣብ ቤት ፈርኦን ዝዓበየ ብምቾት ዝዓበየ ወራሲ ንግስነት ፈርኦን ክኸውን ተኽእሎ ዝነበሮ ሰብ እዩ ሙሴ ግና ምስ ዓበየ ወድጓል ፈርኦን ከይበሃል
بأمنت أبي كاب نجزيو بحاتيات باه زبلس مس هزب أملاخ دا مكرا كتقب حري يبلنا سلازي انتس حاتيات كتقبر وي كي تقبر مجمرتا عبر سيوزولو اتوساني كمي حسب نتقبر سلاز قدمو اتي زي حسب كايو سلاز السالسل كايو إخا عب تقبر التوعلو نئن حسوخا انريون ان سمعون دراخي حيلي اللويو سلازي نلبنا كال أملاخ انتدا ملينا يو نعينتناون كاب اكي مرأي مقارجة انتدا قبرنا لن نلساناون كاب اكي مزراب كافير انتدا قبرنا لن وي لقام انتا قبرنا لن برختنا كعزز ايو كل قنا كام محلان كام موسان ازي جمر كال أملاخ كا كنع زبالة تفتاو زبالة قلن ادون انتغنى بو كنحاسبيو زد الرخنا كالكا اتي بسن كحاتيات زمتس قزيف مغزعتي سان مفلاتن سان مستوعلن ايو كمتا أملاخ فكار مخانو كزعا مخانو كنفلت ادلينا اتي بسن كحاتيات زوردنا نقرات قزفوتو كبيت سعبينو هل إلنا كدمي اب حاتيات مودعنا كنسالاسلو انتا دا جميرنا كدوس منفساوي فريه كورسنا يخاليو كالون حلنانا كيلمتس عزينا كنتنقق يقبالنا ناي السب حلنا يزاربيو اوشتنا كوينو حماع كنقبر انكلنا زوقسنا عالتاو سمعيت كسمعنا زقبريو نحلنانا رقيتنا بتدقاقامي حاتيات اب نقبرو لقنا اتحلنانا ونسلا زلمتس اتوشتاوي وقساوي كارتعي فاتسيوي هاسس شعوخا حاتيات حاتيات كوينا يسمعنا نزوم كمزيوم سبات باولوس بقبزنا اتوم حلنوم كم بمعلم التعلمة حاسوت زارو سبات إلو قليت هو مالو أبزخا حاسوت كم أبنت ويون كل حاتيات أبا أمرو يعلم يلقب يتأبق كقبرو كلوخا فتسيمو سخف زي بلون سبات يخونو كم مالتيو أمو داتخا سب كلوان نرسو بغال أملاح كمزنا انت داكي إلو مقدو كستخخل يخيليو كمتي نقهو تنسينا قتنا بمستيات رينا قل أبر انتولونا إن أليو قال أملاح كا مستيات نايو بتي متحف قدساوي ملكعينا هوتنا كن مزن نخيلينا كمتي نعها كي بدل نقالكا قبل بي عقر كو زبلنا وسيخون قوبزن من قدو بمنتايا انسها كم قالكا بمنتقنقاقي زبلنا مو كل قوان بأمنت انتدا أهلنا رئسنا كن مرمر معالتاوي مقدنا كنستخخل قال أملاح يمعدنا اللو زي أبهير يبارككم سمعتنا أقل قلت دم سلامنا إخوم كتكتاتولو تأنيحكم بإنترنت نتكتاتولونا أمر ببحبريتا www.salamna.org ترخبونا كم أول بفيسبوك بيوتيوب أب Voice of سلامنا ترخبونا حتو رئيتو ويكا كتبر كتو التدلي حبريتا مزهل لكم Voice of سلامنا @yahoo.com إلكم سردلنا صباح اتي تعوم زينا زبل بروغرامنا كتكتاتلو بخبري نعدمكم نخلو في الطامي كم زلو امان اسفا خايت دربي اسغا يتدن ولو ما جمر تاخم زلو ودا تعلو عبرو بلا بغنا خل حلو بغنا خل حلو بغنا خل حلو عبر لاي تسكن بغنا خل حلو يا هلو يا دحاني ومسفلكو زموت انا قريب
دحان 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 دحاني ومس بالكو سموتنا قري ዳሲ ሐበሬታ ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጻ አምላኽ ክንደልየሉ ዝግባአና እዩ። እቲ ድለይኑ ሞ ክርከበልኩም እየ ዝበለና አምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሄ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቑሑ ኣይከኣልኩምን? ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ንህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሐን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቆፍ ኢና እሞ ሃየ ንምንብርካኽ ንዳሎ። ከምዘይሓልፍ የለን ኩሉ ሓላፊዩ ኩነታት ካይትርአ እግዚኣብሔር ቀረባ። ከምዘይሓልፍ የለን ኩሉ ሓላፊዩ ነታት ካይትርአ እግዚኣብሔር ቀረባዩ እግዚኣብሔር ቀረባዩ እግዚኣብሔር ቀረባዩ። ጨንቃይበልካ እግዚኣብሔር ቀረባዩ